ሻሎም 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 ቤተሰብ እግዚአብሔር አምላክ ከመይ ሓዲርኩም ሰላም ጸጋ ምሕረት ፍቕሪ ናይ እግዚአብሔር ይበዝሐልኩም። ኣነ ሓውኹም ሰላሓ ዲኔ ሎሚ ድማ ከምቲ ኩሉ ግዜ እንካፈሎ ናይ መዓልቲ ቃል ዝብል ፕሮግራምና ነዚ መዓልቲ ዝኸውን ናይ ሂወት ቃል ሒዝና መፂና ኣለና። እግዚአብሔር ይባረኽ። ሎሚ እንካፈሎ ቃል ፍቕሪ ብተግባር እምበር ብዘረባ ኣይኮነትን ዝብል እዩ። ኢየሱስ ንዘለዓለም ጎይታ እዩ። ፍቕሪ ብዘረባ ተገሊፃን ተፈሊጣን ኣይትፈልጥን እያ። ፍቕሪ እትግለፅን እትፍለጥን እትረጋገፅን እትረአይን እተድምዕን እትሰርሕን ብዘረባ ዘይኮነ ብተግባር እያ። ፍቕሪ ኩሉ ግዜ ርእሳ ብተግባር እያ ትገልፅ። ስለዚ ፍቕሪ ካብ ዘረባ ሓሊፋ ኣብ ተግባር እንተ ደኣ ደይበፂሕናላ ብትኽክል ንፍቕሪ ኣይንነብራን ኣለና ማለት እዩ። መፅሓፍ ክዛረብ ከሎ ቀዳማይ ዮሃንስ ምዕራፍ 3 ጥቕስ 16 ክሳብ 18 ንሱ ንህይወቱ ኣብ ክንዳና ስለ ዘሕለፈ በዚ ንፍቕሪ ንፈልጣ ኣሎና። ርኢኹም ንናይ ኣምላኽ ፍቕሪ ዝፈለጥናያ ኣይ ላቭ ዩ ስለ ዝበለና ኣይኮነን፣ ኖ ንፍቕሩ ብግብሪ ዋጋ ስለ ዝኸፈለ ብህይወቱ ስለ ዝሓለፈ በታ ዝኸፈላ ዋጋ ኣባና ዘላቶ ፍቕሪ ድማ ፈሊጥናያ። ስለዚ ኣምላኽ ንርእሱ ስለና ነቲ ሓደ ወዱ ብምሕላፉ ንፍቕሩ በዚ ፍሊጡና፣ ንሕና እውን ኣብ ክንዲ ኣሕዋትና ህይወትና ከነሕልፍ ይግበአና ኢሉ። ግና ኸ ዝኾነ ይኹን ጥሪት ዝዓለም እዚኣ ዘለዎ እሞ ሓወይ ሓዉ ተሸጊሩ ከሎ እናረኣዮስ ድንጋፁኡ ዘይዓፅወሉ ፍቕሪ ኣምላኽ ከመይ ኢላ ኣብኡ ትነብር። ኣቱም ደቀይ ብግብርን ብሓቅን እምበር ብቓልን ብልሳንን ኣይትፋቐሩ። ርኢኹም እግዚኣብሔር ኣምላኽ ብኣፍ ክንፋቐር ጥራሕ ኣይደልን እዩ። ሓቀኛ ፍቕሪ ኣብ ኣፍን ግብርን ድበፅሐ እዩ። ኣብ ኣፍ ጥራሕ ዘሎ ፍቕሪ እግዚኣብሔር ኣይደልን እዩ። ስለዚ ኣቱም ደቀየ ኢሉ ብግብርን ብሓቅን እምበር ብኣፍን ብልሳንን ኣይንፋቐር። ብግብርን ብሓቅን እምበር ብኣፍን ብልሳንን ኣይንፋቐር። ምኽንያቱ ኩሉ ግዜ ፍቕሪ ብምሃብ ርእሳ ትገልፅ እያ። ፍቕሪ ትህቦ ነገር ኣለዋ። ፍቕሪ ለዋህ እያ፣ ለውሃት ሂባ ርእሳ ትገልፅ እያ። ፍቕሪ ሓዳግ እያ፣ ሕድገት ጌራ ርእሲ ትገልፅ እያ። ፍቕሪ ዓቃል እያ፣ ዓቕሊ እንዳገበረት እንዳተበደለት ርእሳ ትገልፅ እያ። ፍቕሪ ኣይትጀሃርን እያ፣ ብዘይ ምጅሃር ርእሳ ትገልፅ እያ። ርኢኹም ኣሕዋት ፍቕሪ እትግለፀሉ መንገዲ ኣለዋ። ፍቕሪ ኩሉ ግዜ ብተግባር እያ ርእሳ ትገልፅ። እግዚኣብሔር ኣምላኽ ከምቲ ንሱ ኣባና ዘለዎ ዓብ ፍቕሪ እታ ኣባና ዘላቶ ዓባይ ፍቕሪ ብኣፉ ዘይኮነ ብተግባር ወዱ ገሊፁ ዘፍለጠና፣ ንሕና ድማ ንሕዋትና ኣብ ጎንና ንዘለዉ ኣብ ልዕሊኦም ዘላትና ፍቕሪ ብኣፍን ብልሳንን ዘይኮነ ካብ ልቢ ምንም ልግሚ ዘይብላ ፍቕሪ ኣብ ተግባርን ስጉምትን ድበፅሐት ንእግዚኣብሔር ከነርእዮ ይፅበየና እዩ። ገለገለ ፍቕሮም ካብ ኣፎም ዘይሓለፈ እዩ፣ ልቦም ግን ኣይከም ኣፎምን። እግዚኣብሔር ምስክረይ ልብኻ ኸብ ኣፍካ እንተዘይኮይኑ ኣብ ኣፍካ ዘሎ ቃል ትርጉም የብሉን፣ ባዶ እዩ። ምኽንያቱ ኣብ ልብን ኣብ ኣፍን ሓደ ቓል እንተዘየለ ሓሶት ኣሎ ማለት እዩ። ሓቂ እንተ ደኣ ኣሎ ኮይኑ ግን ኣብ ልብን ኣብ ኣፍን ሓደ ድምፂ ክህሉ ኣለዎ። ስለዚ ከምቲ ብኣፍና ነፍቅረኩም ኢና ንብሎም ልብና ከምኡ እንተ ደኣ ኮይኑ ዝረአ ስጉምት ኣሎ። ካባና ናብኦም ዝሓልፍ ነገር ኣሎ ወይ ዓቕሊ ድዩ ወይ ለውሃት ድዩ ወይ ድንጋፀ ድዩ ወይ ምሕጋዝ ድዩ ዝተፈላለየ መንገዲ ፍቕሪ ትህብ ስለ ዝኾነት ፍቕሪ እትህቦ ኩሉ ግዜ ስለ ዘለዋ እቶም ናይ ብሓቂ ፍቀርቲ ብምሃብ ርእሶም ይገልፁ እዮም። ካብኦም ትቕበሎ ነገር ኣሎ፣ ካብኦም ትቕበልዮ ነገር፣ ካብአን ትቕበሎ ነገር ኣሎ። ምኽንያቱ ናይ ብሓቂ ካብ ልቢ ዝመንጨወ ፍቕሪ ብምሃብ ርእሱ ዝገልፅ ፍቕሪ እዩ። ስለዚ ሕዋተየ ብኣፍን ብልሳንን ምፍቓር ናይ ረኣዩለይ ጎደና ገዲፍና እግዚኣብሔር ዝርኦ ፍቕሪ ምንባር ንጀምር። ኣምላኽ ዝርኦ ካብ ኣፍ ሓሊፉ ኣብ ስጉምቲ ዝበፅሐ ፍቕሪ እዩ። ፍቕሪ ኩሉ ግዜ ዝበሃል ዘይኮነ ዝግበር ኣለዋ እዩ። ፍቕሪ ባህሊት ዘይኮነት ገባሪት እያ። ፍቕሪ ሓይላ ኣብ ዘረባ ዘይኮነ ሓይላ ኣብ ግብራ እዩ። እግዚኣብሔር ኣምላኽ ኩሉ ጎደኑኡ እንተሪኢኹምሞ ተዛራበ ኣምላኽ ጥራሕ ኣይኮነን፣ ኖ እግዚኣብሔር ኣምላኽ ፈፃመ ኣምላኽ እዩ።
جبار أملاخي نمن تايت تبهالة فقري حيلة أمكباري سلازي لومي حدا ملاخ تخبوكم نتوم نفكرو مينا تبلوهم أرئيوهم بخميكم تفكروهم كباهم نابقوم كحلف زقبقو ملاقا قتنا يفقرهم مرقتنا يفقرهم أرئيوهم مخنياتو بحكن بقبرن كن فقر نايك زي أبير فقاري تحك إنيا فقري قبر زي اللوايا تازي حك إنيا فقري أقبر زي بتحت قبل السان ترح زدرا فتيا سلازي لومي نلبنا نسمع عيو لومي انت دا لبنا افنان حدا زي اللي قينو نتوم بافنا اي لاف يو لنا دحر معتو اي هيت يو نبلوم زلنا لومي اقدمي اومن دحري اومن حدا نفون قلا قلا سبات اقدمي خا افون طعوميو اقدمي خا افون مكوريو دحر معتو لبوم قلنا اخاهم يكونن كمزا عينت كودنا اقزي ابيهير اي كبرو لونيو سلازي املاخ زخبرو لنو أكدميتن بتحريتن حدخن كون كلنايو سلازي نوتوم نفكروم كمينا نبلوم بتحر معتون كون ونخون اللوم أكدمي أمكا نقالت اللوم نقهاد اللوم فقرنا بتقبار نمبرو شالوم